ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሶኒ 30 ጥቅምቲ ቀዳማይ ትሕዝቶ ዝተዳለወ ዕለታዊ ዜናታት ዘልኩም መፅእ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ሕብረት ኤውሮጳ ብዛዕባ ኲናት ክልል ኣምሓራ ከቢድ ስክፍትኡ ይገልጽ። ግዝያዊ ምምሕዳር ክልል ትግራይ ዘውፅኦ መግለጺ ኣብ ጉጉይ ርድኢት ዝተመስረተ ምዃኑ ኢሰመኮ ኣፍሊጡ። ኣብ ቤት ማእሰርቲ ኬንያ ዝጸንሑ 60 ኤርትራውያን ናብ ማዓስከር ስደተኛታት ተላኢኾም። እስራኤል ዓሰርተታት ዕጡቓት ሓማስ ቀቲለ ትብል። ባይቶ ጸጥታ ሕቡራት ሃገራት ብዛዕባ ሰብኣዊ ቅልውላው ቃዛ ክዘራረብ ከም ዝኾነን ካልእን ዝድህስስ መደባት ሒዘልኩም መጺእ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ሕብረት ኤውሮጳ ብዛዕባ ኲናት ክልል ኣምሓራ ከቢድ ስክፍቱ ይገልጽ። ኣብ ክልል ኣምሓራ ኢትዮጵያ ንነዊሕ እዋን ዝጸንሐ ኲናትን ሲቪላዊ ጉድኣትን ከቢድ ስክፍታ ሕብረት ኤውሮጳ ምዃኑ ገሊጹ። ላዕለዋይ ወኪል ሕብረት ኤውሮጳ ጆሴፕ ቦሬል ትማሊ 29 ጥቅምቲ ኣብ ዘውፅኦ መግለጺ፣ እቲ ዝካየድ ዘሎ ግጭት ግህሰትን ምግሃስ ሰብኣዊ መሰላትን ከምኡውን ኣብ ክልል ኣምሓራ ብዓሰርታት ዝቑጸሩ ሲቪላት ዝሞቱ ጸብጻባት ስክፍታ ከም ዘለዎም ገሊጹ። እቲ ዝተዘርግሐ ዜና ዘመልከቶ ብፍላይ ካብ ኣዋጅ ህጹጽ እዋን ጀሚሩ ሰፊሕ ማእሰርቲ ይግለጽ ከም ዘሎ ይሕብር። ሕብረት ኤውሮጳ ምስ ሕብረት ኣፍሪቃ፣ ኮሚሽን ሰብኣዊ መሰላት ኢትዮጵያን ኮሚሽን ሃገራዊ ዘተ ኢትዮጵያን ብምዃን ሓለዋ ሲቪላት ተጻብኦታት ደው ከብልን ኣብ መንጎ ውድባትን ዘተ ክካየድ ይጽውዕ። ሕብረት ኤውሮጳ ብፖለቲካዊ ፍትሕ ኣቢሉ ናብ ዘተ ዕርቅን ሰላምን ዝመርሕ ዝኾነ ይኹን መስርሕ ንምድጋፍ ድልውነቱን ገሊጹ። ኩሉ ኢትዮጵያዊ መንገዲ ዘተ ክኽተል ንላቦ፣ ብፍላይ ድማ ኣብ ውሽጢ እቲ ዝካየድ ዘሎ መስርሕ ሃገራዊ ዘተ፣ እዚ ድማ ንሃገር ሰላማዊ መጻኢ ንምስራሕን ዝጭበጥን ነዊሕ ዝጸንሕን ማዕቐፍ ዘቕርብ እዩ ክብል ገሊጹ። ግዝያዊ ምምሕዳር ክልል ትግራይ ዘውፅኦ መግለጺ ኣብ ጉጉይ ርድኢት ዝተመስረተ ምዃኑ ኢሰመኮ ኣፍሊጡ። ቅድሚ ሓደ ሰሙን ኮሚሽን ሰብኣዊ መሰላት ኢትዮጵያ ኣተሓዛ ሰብኣዊ መሰላት ብዝምልከት ኣብ ዘውፅኦ መግለጺ፣ ግዝያዊ ምምሕዳር ክልል ትግራይ ዘቕረቦ ጉዳይ በቲ ኮሚሽን ብጌጋ ከም ዝተረድኦ ገሊጹ። ኢሰመኮ ካልኣይ ጸብጻብ ብውሽጣዊ ተመዛበልቲ ብ9 ጥቅምቲ 2016 ብግእዝ ኣውፂኡ እዩ። እዚ ዕላዊ ግዝያዊ ምምሕዳር ትግራይ ብ15 ጥቅምቲ 2016 ኣብ ዝሃቦ መግለጺ ድማ ነጸብጻብ እቲ ኮሚሽን ነጺግዎ። ብሰንኪ ኲናት ዝተመዛበሉ ህዝቢ ክልል ትግራይ ናብ ዓዶም ተመሊሶም ሰብኣዊ ሓገዝ ንክግበረሎም ኣሎ ዝብል መግለጺ ዘይሓላፍነታዊ ምዃኑ ግዝያዊ ምምሕዳር እቲ ክልል ሓቢሩ እዩ። ብሚልዮናት ዝቑጸሩ ሰባት ተመዛቢሎም ኣብ ኣሰቃቂ ኩነታት ኣብ ዘለውሉ ዘሎ እዋን፣ እቲ ኮሚሽን ነቲ ኣብ ልዕሊ ዝወረደ ግህሰት ንምቕጻል ንማሕበረሰብ ዓለም ንምድንጋር ኮነ ኢሉ ዝተዳለወ ብምዃኑ ዘይሓላፍነታዊ መግለጺ ምውፅኡ ቅቡል ኣይኮነን ክብል ገሊጹ። ስለዚ እዚ ዓይነት ዘይሓላፍነታዊ ጸብጻብ መስርሕ ሰላም ዝዘርግን ምትእማን ዘዳኽምን ምዃኑ ኣብ ግምት ብምእታው ግዝያዊ ምምሕዳር ትግራይ ግቡእ ስጉምታት ክወስድ ሓቲቱ ኣሎ ይብል። ይኹን እምበር ምክትል ዋና ኮሚሽነር ኢሰመኮ ራኬብ መሰለ ንጋዜጠኛታት ኣብ ዝሃቦ ሓበሬታ፣ ካልኣይ ዓመታዊ ጸብጻብ እቲ ኮሚሽን ንትግራይ ዘጠቓልል እኳ እንተዘይኮነ፣ ግዝያዊ ምምሕዳር ክልል ትግራይ ዘውፅኦ መግለጺ ግን ትግራይ ኣብቲ ጸበባ ተኻታቲ ከም ዝነበረት፣ እዚ ድማ ጉጉይ ርድኢት ስለ ዝኾነን ኣይተነበን ኢሉ። ኣብቲ ጸብጻብ ዝተኻተቱ ክልላት ብንጹር ዝተገልጹ ሸሞንተ ክልላት ዝተዘርዘሩ ክኾና እንከለዋ፣ ክልል ትግራይ ግን ከም ዘይተኻተተት ጠቒሱ። ናይዚ ምኽንያት ድማ እቲ ዓመታዊ ጸብጻብ ካብ ሰነ 2014 ክሳብ ሰነ 2015 ብግእዝ ዝነበረ ግዜ ዘጠቓልል ኮይኑ፣ እዚ እዋን ብኸፊል ኣብ እዋን ኲናት ብኸፊል ድማ ድሕሪ ስምምዕ ፕሪቶርያ ዝነበረ እዩ። ይኹን እምበር እቲ ኮሚሽን ዋላ እኳ ደንጉዩ እንተሃለወ፣ ስዒቡ ዝመጽእ ጸብጻብ የዳሉ ከም ዘሎ ሓቢሩ። ስለዚ ግዝያዊ ምምሕዳር ዘውፅኦ መግለጺ ጌጋ ምዃኑ፣ ግዝያዊ ምምሕዳር ኮሚሽን ነቲ መግለጺ ዘውፅእ ኩነታት ትግራይ ኣብቲ ጸብጻብ ከም ዝተኻተተን ኣብቲ ጸብጻብ ግን ከም ዘይተኻተተን መብርሂ ሂብሉ። እቲ ክልል ኩነታት ክልል ትግራይ ዘየጠቓለለ ጸብጻብ ተጋግዩ ምባል ግቡእ ኣይኮነን ዝበሉ እቲ ኮሚሽነር፣ ካብ መጀመርያ ክልል ትግራይ ስለ ዘይሓወሰና ክብሉ ገሊጾም። ድሕሪ ስምምዕ ሰላም ዝተመዛበሉን ዝተመልሱን ከም ዘለውን ኣብ ክልል ዓፋር፣ ኣምሓራን ዝተመዛበሉን ዝተመልሱን እምበር ኣብ ክልል ትግራይ ከም ዘይኮኑ ገሊጹ። ስለዚ ከምቲ ግዝያዊ ምምሕዳር ዝገለጹ፣ ህሉው ኩነታት ትግራይ ብዝምልከት ንማሕበረሰብ ውሽጢ ዓዲ ይኹን ዓለም ለኸ ዝቐርብ ግጉይ ሓበሬታ የለን። ግዝያዊ ምምሕዳር መግለጺ ምስ ኣውፅኡ፣ እቲ ኮሚሽን ምስ ሓለፍቲ ቤት ጽሕፈት ፕሬዚደንት ግዝያዊ ምምሕዳር ከም ዝተዘራረበን ብመሰረት እዚ ድማ ኣብ ምርድዳእ ከም ዝተበጽሐን ገሊጹ። ኣብ ቤት ማእሰርቲ ኬንያ ዝጸንሑ 60 ኤርትራውያን ናብ መዓስከር ስደተኛታት ተላኢኾም። ንልዕሊ ክልተ ሰሙን ኣብ ሰሜናዊ ምዕራብ ኬንያ ከተማ ሉድዋር ኣብ ቀይዲ ዝጸንሑ 60 ኤርትራውያን ናብ መዓስከር ስደተኛታት ካኩማ ከም ዝተላእኹ ተገሊጹ። እቶም ንልዕሊ ክልተ ሰሙን ኣብ ቀይዲ ዝጸንሑ ስደተኛታት ሕቶ ዕቑቦም ኣብቲ መዓስከር ክረአ ምዃኑ ካብ ማዕከናት ዜና ኬንያ ዝተረኸበ ሓበሬታ የረድእ። ብዘይካዚ ምስኣቶም ሸሞንተ ትሕቲ ዕድመ ህጻናት ምንባሮምን ንከባቢ ክልተ ሰሙን ኣብ ሕማቕ ኩነታት ተታሒዞም ምንባሮምን ዘ ነሽን ኣብ ዝሓለፈ ሰሙን ኣብ ዘርግሖ ዜና ኣቃሊሑ ነይሩ። ሰብ መዚ ማሕበር ቀይሕ መስቀል ኬንያ ኣተሓዛ ሰብኣዊ መሰላት ንምርግጋጽ ኣብ ኣብያተ ማእሰርቲ ብስሩዕ ኣብ ዘካየድዎ ፍተሻ እዮም ነቶም ሸሞንተ ኤርትራውያን ትሕቲ ዕድመ ህጻናት ኣብ ቤት ማእሰርቲ ሉድዋር ኣብ ሕማቕ ኩነታት ዝረኸብዎም። ሰብ መዚ ቀይሕ መስቀል ኬንያ ነዚ ኣመልኪቶም ኣብ ዝሃብዎ መግለጺ፣ ነቶም ካብ ወለዶም ወይ ድማ ካብ ኣዝማዶም ተፈልዮም ዝተረኸቡ ህጻናት መንጸፍ፣ ኮቦርታ፣ ላምስያ፣ ናውቲ ንጽህናን ካልእ መሰረታዊ ነገራትን ሓገዝ ከም ዝገበረሎም ኣፍሊጦም። እቶም ኣብ ቤት ማእሰርቲ ኬንያ ዝተረኸቡ ሓንቲ ጓል 1 ዓመትን መንፈቕን ቆልዓ እትርከቦም ትሕቲ ዕድመ ኤርትራውያን ህጻናት ምስ ካልኦት 60 ኤርትራውያን ኣብ ዝሓለፈ 5 ጥቅምቲ እዮም ብዘይሕጋዊ መንገዲ ንኬንያ ክኣትዉ ብፖሊስ ተታሒዞም። እቶም ሸውዓተ ህጻናት ካብ 10 ክሳብ 17 ዝዕድሚኦም ዘለዎም ምዃኖም እውን ሓበሬታ ፖሊስ የረድእ። እቶም ህጻናት ካብ ወለዶም ወይ ኣዝማዶም ተፈልዮም ኣብ ዘይተዛዘመ ህንጻ ተታሒዞም ምንባሮምን ፖሊስ እቲ ከባቢ ነዞም ህጻናት ንምክንኻን ኣመና ተጸጊሙ ምንባሩን ክገልጽ ጸኒሑ እዩ። እቶም ኣብ ቤት ፍርዲ ዝቐረቡ ወለዲ ወይ ኣዝማድ እዞም ህጻናት ናብ ኬንያ ብዘይሕጋዊ መንገዲ ሰነዳት ኣትዮም ብዝብል ተኸሲሶም ኣብ ቤት ማእሰርቲ ሉድዋር ተዳጒኖም ዝጸንሑ እዮም። ትካል ሰብኣዊ መሰላት ኬንያ ኣተሓሕዛ እቶም ኤርትራውያን ህጻናት ከም ዘሻቐሎ ብምግላጽ፣ ኣብቲ ጸብጻባት ክፍልታት ቤት ማእሰርቲ፣ መደበር ፖሊስ ዝገጠሞም ዘሎ ኣተሓሕዛ ንጥዕኖምን ስነ ኣእምሮኣዊ ኩነታቶምን ኣሉታዊ ጽልዋ ከም ዘለዎ ኣተሓሳሲቡ። እቶም ኤርትራውያን ናብ መዓስከር ስደተኛታት ካኩማ ክውሰዱ ዝተወሰነ፣ እቲ ዝጸንሕሉ ቤት ማእሰርቲ ክሕዞም ስለ ዘይክእል፣ እቶም ስደተኛታት ክፍትሑን ጉዳዮም ብUNHCR ክፍሊ ጉዳይ ስደተኛታት ኬንያ ክረአን ቤት ጽሕፈት ኣኽባር ሕጊ ድሕሪ ምጥላቡን እዩ። ምስቲ ጉዳይ ዘይሕጋዊ ምስግጋር ሰባት ብዝተተሓሓዘ ሰለስተ ኬንያውያን ተታሒዞም ከም ዘለውን ሕጋዊ ሰነድ ዘይብሎም ወጻእተኛታት ናብ ኬንያ ኣቲኹም ዝብል ክሲ ተመስሪቱሎም ኣሎ። ምስ ኢትዮጵያን ደቡብ ሱዳን ዝዳወብ ዞባ ቱርካና ዘይሕጋውያን ስደተኛታት ናብ ኬንያ ዝኣትውሉ ቀንዲ መስመር ኮይኑ ምህላውን ኣባላት ፖሊስን ኬንያውያን ከም ዝተሳተፍሉን ይግለጽ። ካብ ሃገሮም ወጺኦም ዝሓሸ ዝነብሩሉ ሃገር ዘናድዩ ኤርትራውያን ዘይተኣደነ ገንዘብ ንደላሎን ኣስገርትን ከፊሎም በዚ መስመራት ክሰግሩን ከም ዝጸንሑን ዝተፈላለየ ሓደጋታት ግህሰትን ከጋጥሞም ከም ዝጸንሐ ብዙሓት ይገልጹ። ብፍላይ ኣብ ዝሓለፈ ሒደት ዓመታት ኣብ ኢትዮጵያ ዝነብሩ ከምኡውን ምስ ኩነታት ሱዳን ተኣሳሲሩን ኣብታ ሃገር ዝነብሩ ኤርትራውያን ዝርከብዎም ስደተኛታት ህይወቶም ንምድሓን ናብ ጎረባብቲ ሃገራት ድሕሪ ምብታኖም ብብዝሒ በዚ መስመራት ክሰጋገሩ ከም ዝጸንሑ ጸብጻባት የመልክቱ። እስራኤል ዓሰርተታት ዕጡቓት ሓማስ ከም ዝቐተለት ገሊጻ። ሰራዊት እስራኤል ኣብቲ ናብ ሎሚ ኣብ ዘውግሕ ዘካየዶ መጥቃዕቲ ኣጋር ብዓሰርታት ዝቑጸሩ ዕጡቓት ሓማስ ከም ዝተቐተሉ ኣፍሊጡ። ኣብ ወሽመጥ ቃዛ ምስ ግብረ ሽበራውያን ኣብ ዝካየድ ጎንጺ፣ ሓይልታት ምክልኻል እስራኤል ኣብ ህንጻታትን መትረባትን ዓሪዶም ከጥቅዕዎን ዝፈተኑ ዓሰርተታት ግብረ ሽበራውያን ቀቲለ ይብል ሰራዊት እስራኤል ኣብ ዘውጽኦ ሓበሬታ። ኣብቲ መግለጺ፣ ነፋሪት እስራኤል ኣብ ባይታ ብዝነበሩ ወታደራት ተሓጊዛ ኣብ ውሽጡ ልዕሊ 20 ግብረ ሽበራውያን ሓማስ ንዝነበሮ ሓደ ህንጻ ኣጥቂዓ ክብል ገሊጹ። ብተወሳኺ፣ ኣብ ጥቓ ኣልኣዝሃር ዩኒቨርሲቲ ጸረ ታንኪ ዝተኮሱ ዝነበሩ ወታደራዊ ማእከል ሓማስ ብነፋሪት ከም ዝተወቕዐ እቲ መግለጺ ሓቢሩ። ብተወሳኺ፣ ኣብ ደቡባዊ ሊባኖስ ዝመደበሩ ዕጡቕ ጉጅለ ሂዝቦላህ ንሓንቲ ሰብ ኣልቦ ነፋሪት እስራኤል ከም ዘውደቐ ኣፍሊጡ ኣሎ። ትማሊ ሰንበት ኣብ ልዕሊ ኪያም ካብ ዶብ እስራኤል ኣስታት 5 ኪሎ ሜትር ርሒቑ እዩ እዚ ኩነታት ኣጋጢሙ። እታ ሰብ ኣልቦ ነፋሪት ኣብ መሬት እስራኤል ክትወድቕ ከም ዝተራእየት ሂዝቦላህ ገሊጹ ይርከብ። እቲ ብዓባይ ብሪጣንያን ኣሜሪካን ከም ግብረ ሽበራዊ ጉጅለ ዝተበየነ ጉጅለ፣ ድሕሪ እቲ ብ7 ጥቅምቲ ዝጀመረ ግጭት፣ ሓማስ 46 ወታደራት ክሞትዎ እንከለዉ፣ 43 ቆሲሎም ኣለዉ። ብተወሳኺ፣ ኣብቲ ዝቕጽል ዘሎ ግጭት፣ ሂዝቦላህ ኣብ ከባቢታት ዶብ ኣብ 42 ስፍራታት መጥቃዕቲ ከም ዘካየደ ገሊጹ። እስራኤል ክሳብ ሕጂ ብውሕዱ ሸውዓተ ወታደራታ ከም ዝተቐተልዋ ትገልጽ። ባይቶ ጸጥታ ሕቡራት ሃገራት ብዛዕባ ሰብኣዊ ቅልውላው ቃዛ ክዘራረብ እዩ። እስራኤል ኣብ ግዝኣት ፍልስጤም መሬታዊ ወፍሪ ድሕሪ ምጅማራ፣ ባይቶ ጸጥታ ሕቡራት ሃገራት ብዛዕባ ሰብኣዊ ቅልውላው ወሽመጥ ቃዛ ክዝቲ ምዃኑ ተሓቢሩ። ኣብቲ ብሕቡራት ኢማራት ዓረብ ዝተተሓዘ ኣኼባ ባይቶ ጸጥታ በቲ ንፊልስጤማውያን ሓገዝ ዝህብ ትካል ሕቡራት ሃገራት ሓድሽ ሓበሬታ ከቕርበሉ እዩ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረዝ፣ እስራኤል ብማሕበረሰብ ዓለም ዝድገፍ ኣዝዩ ኣድላዪ ዝኾነ ሰብኣዊ ሓገዝ ኣብ ክንዲ ምፍቃድ ወታደራዊ ስርሒታት ኣሐይላ ምቕጻላ ዘሕዝን ምዃኑ ገሊጹ እዩ። ውድብ ሕቡራት ሃገራት ኣብ ሰሜን ቃዛ መንበሪ ኣባይቲ ብመጥቃዕቲ ነፈርቲ ይዓኑ ከም ዘሎ መርትዖታት ከም ዝረኸበ ይገልጽ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።